ኣብ ስቶክ ማርኬት እንድሕር ደኣ ገንዘብካ ወፍሪ ትገብር ተሃሊኻ ወይ ከዓ ወፍሪ ክትገብር እንድሕር ደኣ ትሓስብን ትሓስብን እንድሕር ደኣ ተሃሊኹም፣ ኣብ ስቶክ ማርኬት ዘለና መጀመርያ ሓደ ብርኪ መዓስ ንገዝኦ፣ መዓስ ከቲ ብርኪ ናትና ንሸጦ፣ እዚ ንጹር ዝኾነ ስትራተጂ ክህልወና ክኽእል ኣለዎ። ንጹር ስትራተጂን ንጹር ፕላንን ሒዝና እንድሕር ደኣ ኣብ ስቶክ ማርኬት ንጓዓዝ ተኾይና፣ ኣብ ሓጺር ግዜ፣ ኣብ ነዊሕ ግዜ ጽቡቕ ዝኾነ ውጽኢታዊ ዝኾነ ኣብቲ ማርኬት ክነመዝግብ ንኽእል ኢና። ሰላም ተኸታተልቲ መደብ ግርማይ ቻነል፣ ኣብ ዘለኹም ሰላም ክትህልዉ ናይ ወትሪ ትምኒተይ። እቶም ዘይትፈልጡኒ ስመይ ግርማይ ወልዳ ይበሃል፣ ናይዚ ቻነል መስራቲ። ኣብዚ ቻነለይ ዝተፈላለየ ዓይነት ትሕዝቶታት ንሕብረተሰብና ይጠቅም እዩ ዝበልክዎ ይዝርግሕ። እዚ ቻነልና ክዓቢ እስከ ናትካን ናትክን ኣበርክቶ ግበሩ። ተወሳኺ ስራሕኻ፣ ተወሳኺ ትምህርትኻ፣ እዚ ቪድዮ ክትሰርሕ፣ እቲ ስኻ ትፈልጦ ንሕብረተሰብካ ሸር ክትገብር እንከለኻሲ፣ እቲ ግብረ መልሲ ካብቲ ሕብረተሰብካ ክመጸካ እንከሎ ኸዓ ብጣዕሚ ደስ ይብለካ እሞ፣ ስለዚ ንስኻትኩም ከዓ ናትኩም እጃም ግበሩ። ነዚ ቻነለይ ሓደሽቲ ዝኾንኩም ሰባት ሳብስክራይብ ግበሩ። ክሳብ መወዳእታ ከዓ እዛ ቪድዮ ተኸታተልዋ፣ ርግጸኛ እየ ኣብ ስቶክ ማርኬት እንድሕር ደኣ ወፍሪ ክትገብሩ ትሓስቡ ተሃሊኹም ወይ ከዓ ወፍሪ ኦረዲ ትገብሩ ተሃሊኹም፣ መዓስ ግዜ ትገዝኡን መዓስ ግዜ ሓደ ብርኪ ትሸጥዎን፣ ንዑ ዝኾነ ፕላን ሒዝኩም ክትከዱ ኢኹም። ኣብዛ ቪድዮ እዚኣ ከዓ ብዛዕባ እቲ ኣብ ስቶክ ማርኬት ናይ ምግዛእን ናይ ምሻጥን ብርክና ከመይ እዩ ኢና ክንርኢ። መጀመርያ ኣብ ስቶክ ማርኬት መዓስ እዩ ዝኽፈት ማርኬት? ካብ ሰንበት ናይ ለይቲ ካብ ፋዱስ ኣትሒዙ ማለት እዩ። ካብ ፋዱስ ናይ ለይቲ ተኸፊቱ እቶም ኢንዴክስ ዝበሃሉ ካብ ፋዱስ ናይ ለይቲ ይኽፈቱ ማለት እዩ። ናብ ሶኒ ዘውግሕ ማለት እዩ። ካብ ሶኒ ክሳብ ዓርቢ ሰዓት 23 ተኸፊቱ ኣሎ እቲ ማርኬት። ሕጂ መዓስ ኢኻ ኣብ ስቶክ ማርኬት ክትገዝእ ደለካ? መጀመርያ መዓልትታት ንስኻ ትገዝኣሉ ፕላን ክትገብር ኣለካ። ኣነ ንኣብነት እቲ ዝበለጸ ናይ ኣብ ስቶክ ማርኬት ብርኪ ክትገዝእ እንከለኻ ሶኒ፣ ሶሉስ ናይ ምግዛእ ግዜ ክትገብር ኣለካ ማለት እዩ። ብድሕሪኡ መዓስ ግዜ ኢኻ ክትሸይጥ ዘለካ ናትካ ብርኪ? ሓሙስን ረቡዕን ብርኪ ናትካ ከዓ ክትሸይጥ ክትጅምር ኣለካ ማለት እዩ። ስለምንታይ? ዓርቢ ዝኾነ ነገር ውሳነ ክትውስን የብልካን ኣብ ስቶክ ማርኬት። ምኽንያቱ ዓርቢ መብዛሕትኡ ብዙሓት ሰባት ናይ ቀዳመ ሰንበት ብርክታቶም ስለ ዝሸጡ እቲ ማርኬት መብዛሕትኡ ግዜ ወይ ከንቆልቁል እዩ ወይ ከዓ ክልዕል እዩ። ስለዚ እንታይ ኢኻ ክትገብር? ዓርቢ ምስ ክዕጾ እንከሎ እቲ ማርኬት እንድሕር ደኣ እንተንቆልቂሉ ነታ ትመጽእ ደላ ሶኒ ምስ ተኸፈተ ዕድል ኣለካ እቲ ብርኪ ስኻ ንኽትገዝእ ብሕሱር ሓደ ብርኪ ንኽትከፍት ማለት እዩ። ስለዚ ሶኒን ሶሉስን ናይ ምግዛእ ግዜ፣ ረቡዕን ሓሙስን ከዓ ናትካ ብርኪ ትሸጠሉ ማለት እዩ። ሕጂ እንታይ እቲ ሓሙስን ዓርብን እቲ፣ ይቕሬታ፣ እቲ ሶኒን ሶሉስን ዝገዛእኻዮ ግድን ኣይኮንካን ረቡዕን ሓሙስን ኣብታ ሰሙን እቲኣ ክትሸጦ። ሓደ ብርኪ ክትከፍቶ እንከለኻ መጀመርያ ንነዊሕ ግዜ ኢኻ ክትብሎ ዘለካ። እንታይ ደኣ እቲ ትሸጦ ንብል ዘለና ብርኪ ናትካ ኣብቲ ናትካ ዝዓበየ ብርኪ። ኦኬ፣ ሕጂ እቲ ማርኬት መጀመርያ ኣናሊዚርን ክትገብሮ ክትክእል ኣለካ። መዓስ ግዜ እንታይ በሃል ኣሎ? እንድሕር ደኣ በቲ ናይ ስምዒትካ ዝብለካ፣ በቲ ናይ ውሽጣዊ ዝብለካ ጥራይ ተኾይኑ፣ እቲ ማርኬት ኦኬ፣ ክሕዛ እዛ ብርኪ እዚኣ ክሕዛ እንዳበልካ እቲ ማርኬት ከንቆልቁል ይኽእል እዩ። ምኽንያቱ ግዜ ኣለዎ እቲ ማርኬት፣ ናቱ ቫክስቱምን ናቱ ከዓኒ ፈርሉስት ኣለዎ። ስለዚ ኣብታ ናትካ ገቪን፣ ኦኬ፣ ኣብዚኣ ዝበልካላ ግዜ፣ ኣብታ ግዜ እቲኣ ብስትራተጂ ወይ ከዓ ንኽንድዚ ግዜ ክሕዞ እየ፣ ሽዑ ፕላን ክህልወካ ኣለዎ። ኣማዞን ናተይ ብርኪ ዕለት 1 ወርሒ 11 2022 ዝኸፈትክዎ ብርኪ ኣሎ። ሕጂ እዚ ብርኪ እዚ ዋላ ሓደ ሸጥክዎን 136% ከዓኒ ቫክስቱም ንላዕሊ ክሳይ ኮይኑ ኣሎ ማለት እዩ። ዕቤት ኣምፂኡ ኣሎ። ሕጂ እንታይ ኢኻ ትገብር ኣብ ብርክኻ? ሕጂ ንኣብነት ኣብዚኣ ብርኪ፣ ሓደ ብርኪ ከፊትካ ኣለኻ። ናይ $100 ድዩ ወይ ናይ $200 ሓደ ብርኪ ከፊትካ ኣለኻ። ገዚእካ ኣለኻ ማለት እዩ ኣብቲ ማርኬት፣ ኣብ ኣማዞን። ኣብነት እየ ደሪእኩም ደለኹ። ኣብ ኣማዞን ንኣብነት ሓደ ብርኪ እንድሕር ደኣ ተገዚእካ ኣብዚ፣ እንታይ ኢኻ ትገብር ዘለካ? ኣብዛ ሞመንት እዚኣ ሓደ ንስኻ ትፅሕፈሉ ነገር ክህልወካ ክኽእል ኣለዎ። ንኣብነት ኣብዚ እንታይ ኢኻ ክትብል? ኣብኡ ኣብቲ ናትካ ኣብታ ንስኻ ትፅሕፎ ማለት እዩ። ኣነ እዛ ብርኪ እዚኣ እዚኣ ዕቤት ናይዛ ብርኪ እዚኣ እንድሕር ደኣ 200 ዶላር እንድሕር ደኣ ኢንቨስቲር እንተጌርካ ወይ ሕጂ እንድሕር ደኣ ኣብዚኣ ኣብዛ ኣኺብናላ ዘለና 200 ዶላር እንድሕር ደኣ ብርኪ ተገዚእኻ ኣብ ኣማዞን እንታይ ኢኻ ክትብል ዘለካ? ኣብቲ ንስኻ ትፅሕፎ ግድን ክትፅሕፎ ኣለካ። እቲ ብርኪ ክንደይ ዕቤት ናይተ እንታ ባህል ትፅበ ኣለኻ? ኣረዲኻኒ? ተረዲኹምኒ? ክንደይ ዕቤት ትፅበ ኣለኻ? ካብቲ 200 ብርኪ ናትካ ሲ ክንደይ ፐርሰንት ክዓቢ ክኽእል ኣለዎ ንላዕሊ? እንድሕር ደኣ ንስኻ ኦኬ ኣነ ግዜ እንታይ ኢኻ ትገብር ዘለካ? ካብ 40 ፐርሰንት፣ ፐርሰንት ናተይ ክደልዮ ኣለኒ ሕጂ። ካብ 40 ፐርሰንት ክሳብ 120 ፐርሰንት ቫክስቱም እየ ዝፅበ ትብል ማለት እዩ። ክሳብ 120 ፐርሰንት ዕቤት ናይዛ እንታ ባል እዚኣ ዝፅበ። ሕጂ እንታይ ኢኻ ትገብር ኣለካ? ከምዚ ኢሉ እንድሕር ደኣ ኩሉ ግዜ እቲ ማርኬት ኣብዚ ንሪኦ ትሪእዎ ተሃሊኹም ኣብዚ ንላዕሊ በፂሓ ኣላ። ኣብዚ ክሳብ ኣብዚ ሕጂ ላዕሊ በፂሓ ኣላ። ኣብዚ እንድሕር ደኣ ተሸይጥካዮ ብዙሕ እቲ እስኻ ሓሲብካዮ ዘለኻ ሲ ክንዲ እቲ እስኻ ትፅበዮ ዘለኻ ደይ ክኸውን ይኽእል እዩ። እንታይ ደኣ ክትገብር ዘለካ? ኣብዚ እዚ ላዕሊ በፂሕዎ ዘሎ ዕቤት ቫክሱም ናይቲ ማርኬት ስቕ ኢልካ ትሓልፎ ማለት እዩ። ብድሕሪኡ ኣንቆልቂላ ኣላ፣ ክሳብ ታሕቲ በፂሓ ኣላ። ዋላ ገንዘብካ እንድሕር ደኣ ኣብዚ እንድሕር ደኣ ኣብ ታሕቲ እንከላ ተገዚእኻ ሓደ ብርኪ ናትካ ኣብዚ ኦረዲ ዋላ ንታሕቲ እንድሕር ደኣ ተንቆልቂላ፣ እቲ ብርኪ ዝዓበየ ናትካ እሱ እዩ ክጎድል ድኽእል። ዋላ እቲ ገንዘብካ እንተጎዲሉ፣ ምኽንያቱ ንስኻ ንፁር ትፅበዮ ፐርሰንት ለካ ዕቤት ናይቲ ብርክኻ። ስለዚ ኣብዚ ብምሉኡ ትሓልፎ እቲ ናይ ውረድ እንደይብን ኣብታ ንስኻ ገምጋም ዝሃብካያ ፐርሰንት ምስ በፅሐት ሽዑ ብዘይ እንታይ በሃል ማለት እዩ ይፅናሓለይ ብዘይ ምባል እቲ ብርኪ ናትካ ኣብ ላዕሊ ምስ በፅሐ ኣብታ ትፅቢት ናትካ ማለት እዩ ኣብቲ ፐርሰንት ንስኻ ዝፀሓፍካዮ ወይ ትፅበዮ ናይቲ ብርኪ ዕቤት ሽዑ ኣብቲ ማርኬት ትሸጦ ማለት እዩ። ክትሸይጥ እንከለኻ ግን ኩሉ ግዜ ክንሸጥ ከለና ከምቲ ኣቐድም ኣቢለ ዝበልኩም እንታይ ኢና ንገብር? ረቡዕን ሓሙስን ናይ ምሻጥ ግዜ እቲ ዝበለፀ እዩ ማለት እዩ። ንዓኹም ብርግፅ ክሳይ ክትገብሩለኩም ግን እቲ ዝበዝሐ ግዜ እቲ ማርኬት ሶኒ ሰሉስ ክወርድ ቀኒዩ ብድሕሪኡ ረቡዕን ሓሙስን ናይ ላዕሊ ምድያብ ዓቕሙ ዝበዝሐ ግዜ ኣብቲ ማርኬት ከምኡ እዩ። ካብ 2022 ኣትሒዘ ኣነ ኣብቲ ማርኬት ኣለኹ። እቲ ዕቤት ከዓኒ ኩሉ ግዜ ነዊሕ ግዜ ዝከታተሎ ዘለኹ ክሳይ ስለ ዝኾነ እየ ነግረኩም ዘለኹ። እዚ ኣነ ዝጥቀመሉ ኣብቲ ማርኬት እዩ ማለት እዩ። ኩሉ ግዜ ኣነ ሓደ ብርኪ ክኸፍት እንከለኹ ንኣብነት ናይ 2000 ከምዚ ኣቐድም ኣቢለ ዝበልኩኹም ኣብ ኣማዞን ዕለት 1 ወርሒ 11 2022 ብርኪ ዝኸፈትክዎ ኣሎ። እቲ ብርኪ ሕጂ 136 ፐርሰንት ዓብዩ ኣሎ ማለት እዩ። ኣይሸጦን እየ፣ ምኽንያቱ ብዙሕ ብርኪ ስለ ዝፅበ ብዙሕ ፐርሰንት ስለ ዝፀሓፍኩሉ። ከምዛ ኣብዚኣ ነትላ ኣብነት ዘርኣኹ ማለት እዩ። ካብ 40 120 ናተይ ግን ኣብዚ ናይታ ብርኪ እቲኣ ብዙሕ ብርኪ ዝኸፈትክዎ ኣብ ኣማዞን ግን ዝሸጥክዎ ኣሎ እዩ ብርግፅ። ግን እዛ ብርኪ እዚኣ ግን ታሕቲ እንከላ ስለ ዝገዛእኽዋ እንታይ እየ ገይረ? ክፅበ ገና ክሕዞ እቲ ብርኪ ናተይ ማለት እዩ፣ ንቐፃሊ እውን ማለት እዩ። ስለዚ ኣማዞን ንኣብነት ካልእ ጎጉል ክንርኢ ንኽእል ኢና። ኣብ ጎጉል ዕለት 16 ወርሒ 9 ዝገዛእኹ ከዓ ኣሎ 2020። ኦኬ፣ ሕጂ ጎጉል እንድሕር ደኣ ተኸይድና ዋላ ከምኡ ማለት እዩ። ኣብ ጎጉል እንድሕር ደኣ ብዘየገድስ ኣበየናይ ዓይነት ማርኬት ንስኻ እንድሕር ብርኪ ትገዝእ ኩሉ ግዜ እቲ ማርኬት ክጎድል እንከሎ ኣብቲ ፖርትፎሊዮ ናትኩም ኣካውንቲ ገንዘብ ሕዙ። ኩሉ እቲ ገንዘብኩም ናብቲ ስቶክ ማርኬት ኣብቲ ናትኩም ፖርትፎሊዮ ገንዘብ ምስ ሰደድኩምሉ ኩሉ ኣይትሸጥዎ። ገንዘብ ኣብቲ ናትኩም ኣካውንት ናይቲ ስቶክ ማርኬትኩም ኣብኡ ሕዙ እሞ ብድሕሪኡ እቲ ማርኬት ክጎድል እንከሎ ሓደ ብርኪ ትገዝኡ ማለት እዩ። እቲ ብርኪ ሽዑ መሹ ይዓብየልኩም ምስቲ ቅድሚ ሕጂ ዝገዛእኹሞ ማለት እዩ። እቲ ቀንዲ ናይ ማርኬት ናይዛ ቪድዮ እዚኣ ዕላማ እንታይ እዩ? ከመይ ጌርና ንሕናሲ እቲ ማርኬት ብዘይ ፕላን ብዘይ ስትራቴጂ ኣብቲ ማርኬት ብትፅቢት ጥራይ ኦኬ ክንድዚ ምስ ኮነ ክንድዚ ሓደ ብርኪ 200 ዶላር ወፍሪ ጌርካ ወይ ብርኪ ገዚእኻ ኣይትፈልጥን ኢኻ እንድሕር ደኣ ስትራቴጂ ተዘይሃሊካ፣ መዓስ ግዜ ንስኻ ክትሸጦ ኣለካ፣ መዓስ ግዜ ክትሸጦ የብልካን። ስለዚ ኩሉ ግዜ ብፐርሰንት ክንድዚ ምስ ዓበየ ብርኪ ናተይ፣ እዚ ብርኪ እዚ ከዓኒ ክሸጦ ክትብል ክትክእል ኣለካ ማለት እዩ። ብዘይ ከምዚ ዓይነት ስትራቴጂ ዓወት ክተምፅእ ኣይትኽእልን። እንድሕር ደኣ ሓገዝ ዘድልየኩም እንተኾይኑ ከዓኒ ናተይ ዌብሳይት ኣለኒ፣ ኣብቲ ናይ መቐመጢ ርእይቶ ገብረልኩም እየ። 49 ዶላር እያ እቲያ ትገዝእዋ። ግዜ ጌርና ከመይ እንታይ ዓይነት የድልየኩም ከዓኒ ንፁር ዝኾነ ስትራቴጂ ኣብቲ ማርኬት ስእሊ ክህበኩም ይኽእል እየ። ስለዚ ክሳይ ክትገብሩ ትኽእሉ ኢኹም ማለት እዩ። ኣብቲ ናተይ ዌብሳይት ኣቲኹም ብኾን ክትገብሩ ወይ ከዓ ቆፀራ ክትሕዙ ትኽእሉ ኢኹም ማለት እዩ። ስለዚ ኣብ ኣማዞን ኣብ ጎግል እየ ዘለኹ ሕጂ። ጎግል እውን ከምኡ ማለት እዩ። ኣብ ጎግል እንድሕር ደኣ ሕጂ ኣብዚኣ ታሕቲ፣ ኣብ ታሕቲ ጎዲላ ኣላ ኣብዚኣ። ንኣብነት ኣብዚኣ እንድሕር ደኣ ብርኪ ተገዚእኻ፣ ኣብዛ ብርኪ እዚኣ እንድሕር ደኣ ከምኡ ኣብዚ ኣብ ኣማዞን 300 እንድሕር ደኣ ዶላር ብርኪ ተኸፊትካ፣ እንታይ ኢኻ ክትገብር ዘለካ? ከምዛ ድገበርናያ ማለት እዩ። ኦኬ፣ ካብዚ 300 ክንደይ እየ ትፅበ? ካብ 80% ናተይ ብርኪ ክሳብ 300% ዕቤት ናይቲ ቫክስቱም ናይ ገንዘበይ ክፅበ እየ ክትብል ኣለካ ማለት እዩ። ብፐርሰንት ገምጋም ትገብሮ ኣለካ፣ ሽዑ እቲ ፐርሰንት ናብ ገንዘብ ክትቅይሮ ኣለካ ማለት እዩ። እዚ ከዓኒ ልክዕ ኣብቲ ገምጋም ሂብካዮ ዘለኻ ፐርሰንት፣ ንኣብነት 80 ኢልካ ኣለኻ፣ 80 ክሳብ 300 ትፅቢት ናትካ ኣብቲ ማርኬት፣ እቲ ብርኪ ናትካ። ስለዚ ልዕሊ 80 እንድሕር ደኣ ተኾይኑ፣ እንድሕር ደኣ እቲ ገንዘብ፣ ኦኬ፣ ሕጂ እቲ ማርኬት 120፣ 90% እንድሕር ደኣ ካብቲ ንስኻ ድገምገምካዮ እንድሕር ደኣ ተዓብዩ፣ እቲ ብርኪ፣ እቲ ገንዘብ ዘድልየካ ተኾይኑ ክሸጦ ትኽእል ኢኻ። ኢትስ ኦኬ። ዋላ እውን ፍርቂ ናይቲ ገንዘብ ካብዚ ኢንቨስት ዝገበርካዮ ፍርቁ ክትሸጦ ትኽእል ኢኻ። ሽዑ እቲ ገንዘብ ሸይጥካ ኸዓ ኣብ ካልእ ዓይነት ማርኬት፣ እቲ ገንዘብ ማለት እዩ ኢንቨስት ትገብሮ ወይ ከዓ ነቲ ዘድልየካ ነገር ትገብሮ ማለት እዩ። ገምጋም ግን ልክዕ ከም ዘርእየኩም ዘለኹ ስትራቴጂ ፕላን ክህልወኩም ክኽእል ኣለዎ። ኣብ ስቶክ ማርኬት ብዘይ ፕላን፣ ኣብ ስቶክ ማርኬት ኩሉ ግዜ እንድሕር ደኣ ወፍሪ ትገብሩ ሰባት እንድሕር ደኣ ነዛ ቪድዮ ትርእይዋ ተሃሊኹም፣ ከምኡ እውን ኣብ ስቶክ ማርኬት ወፍሪ ክትገብሩ ትሓስቡ ሰባት እዛ ቪድዮ ንዓኹም እያ። ኣብ ስቶክ ማርኬት መዓስ ግዜ ብርኪ ንገዝእ፣ መዓስ ብርኪ ንሸይጥ፣ እንድሕር ደኣ ንፁር ፕላን ተዘይሃሊና ወይ ንፁር ስትራቴጂ ተዘይሃሊካ ኣብቲ ማርኬት ፅቡቕ ዝኾነ ውፅኢታዊ ዝኾነ ዓወት ክተመዝግብ ኣይትኽእልን ኢኻ። ስለዚ ንፁር ዝኾነ ስትራቴጂ ኣብቲ ማርኬት ክህልወና ክኽእል ኣለዎ። እዛ ቪድዮ ከዓኒ ከመይ ጌርና መዓስ ንኣብነት ሶኒ ሰሉስ ናይ ምግዛእ ግዜ፣ ምኽንያቱ ዓርቢ ክዕፆ እንከሎ እቲ ማርኬት ብዙሓት ሰባት ናይ ቀዳመ ሰንበት ብርኪ ናቶም ስለ ዝሸጡ፣ እቲ ማርኬት ናይ ዓርቢ ገንዘቦም ዘውፅዎ ክትሸጦ እንከለኻ ሓደ ብርክኻ እቲ ማርኬት ከዓኒ ግድን ንታሕቲ እዩ ዘንቆልቁል። ስለዚ ካብ ዓለም ሙሉእ እንድሕር ደኣ እቲ ዝበዝሑ ብዙሓት ሰባት እንድሕር ብርኪ ዝሸጡ ተኾይኖም ኣብቲ ማርኬት፣ እቲ ማርኬታት ንታሕቲ ከንቆልቁል እዩ ሶኒ ሰሉስ። ስለዚ ሶኒን ሰሉስን ናይ ምግዛእ ግዜ፣ ረቡዕን ሓሙስን ናይ ምሻጥ ግዜ፣ ዓርቢ ኸዓ ዋላ ሓደ ውሳነ ዘይትውስነሉ ክኸውን ክኽእል ኣለዎ ማለት እዩ። ምኽንያቱ ኩሉ ሰብ ስለ ዝሸይጥ እቲ ብርኪ ንስኻ ዝገዛእኻዮ ሶኒ ሰሉስን ኣብዚ ሞመንት እዚ ሒዝካዮ፣ ምኽንያቱ ሶኒን ሰሉስን ገዚእኻ ሓደ ብርኪ ኣብ ስቶክ ማርኬት ዓርቢ እንድሕር ደኣ፣ ረቡዕን ሓሙስን እንድሕር ደኣ ትሸጦ ተኾንካ ውፅኢታዊ ይከውን እዩ። እቲ ረቡዕን ሓሙስን ትሸጦ እቲ ነዊሕ ግዜ ዝሓዝካዮ ወይ ነዊሕ ግዜ ንስኻ እዚ ማርኬት በልካ ዝዓበየልካ ናትካ ናይቲ ብርክኻ ኣብ ሓሙስን ዓርብን፣ ይቕሬታ፣ ኣብ ሓሙስን ረቡዕን ትሸጦ ማለት እዩ። እቲ ሶኒን ሰሉስን ዝገዛእኻዮ ኸዓ ንነዊሕ ግዜ ዝጠመተ፣ ንኣብነት ኣብ ኣማዞን 200 ዶላር ሓደ ብርኪ ከፊትካ ኣለኻ። ስለዚ እንታይ ኢኻ ክትገብር ዘለካ? ክትፅሕፎ ትክእል ኣለካ። እዚ 200 ዶላር ናተይ ብርኪ ዕቤት ናይዚ ብርኪ ዝፅበዮ ንመፃኢ ካብ 40% ክሳብ 120% ይፅበ ኢልካ ኣብ ናትካ ወረቐት ዲኻ ፍሉይ ዝኾነ፣ ንኣብነት ናተይ ከርእየኩም እየ ኣብ ምንታይ ይፅሕፎ ማለት እዩ። ክሳብ ዝገዛእኽዎ ኣብዚ ይስንዶ ማለት እዩ። ክንድዚ ብርኪ ይፅበ ወይ ከዓ ንኣብነት ሓደ ብርኪ ኣብ ኣማዞን 200 እንድሕር ደኣ ንኣብነት ከምዚ ዓይነት ፕላን ሒዝካ ወይ ከምዚ ዓይነት ሓደ ዓብዪ ዝኾነ ወረቐት ክትገዝእ ትክእል ኣለካ። እስኻ ኣብኡ እቲ ብርኪ ናትካ ድከፈትካዮ ናብታ ናይ ኣብነት፣ ንኣብነት ናይ 200 ዶላር ናይ ኣማዞን ክንመፅእ። እዛ ብርኪ እዚኣ ኣነ ካብ 40% ክሳብ 120% እቲ ማርኬት ናተይ ምስ ዓበየ ክሸጦ እየ ኢልካ ክትፅሕፎ ክትክእል ኣለካ። እንድሕር ከምዚ ዓይነት ስትራቴጂ ወይ ብርኪ ዝኸፈትካዮ እቲ ማርኬት ንላዕሊ ኸይዱ፣ ንላዕሊ ኸይዱ እንድሕር ደኣ ክትሸጦ ተዘይክእልካ፣ ገምጋም ተዘይሃሊካ ናይቲ ብርክኻ ንስኻ መዓስ ገዚእኻዮ፣ መዓስ ትሸጦ እንድሕር ደኣ ናትካ ፐርሰንት ዕቤት ናይቲ ማርኬትካ ተዘይሃሊካ መዓስ ኢኻ ክትሸጦ? ምኽንያቱ መዓስ ትሸጦ መዓስ ትገዝኦ እውን ንፁር ዝኾነ ፕላን የብልካን ማለት እዩ። ስለዚ ፕላን ክህልወኩም ክኽእል ኣለዎ ኣብ ስቶክ ማርኬት እንድሕር ደኣ ወፍሪ ትገብሩ ተኾንኩም ማለት እዩ። ንኣብነት ናተይ ኣብ ኣማዞን፣ ዕለት 1 ወርሒ 11 2022 ዝገዛእኽዎ ብርኪ ኣሎ ማለት እዩ። 126 ክሳብ ሎሚ ፐርሰንት እቲ ናተይ ብርኪ ዓብዩ ኣሎ። ገና ንቐጻሊ ክሕዞ ማለት እዩ። ንኣብነት ኣማዞን ኣብ ጎጉል ዕለት 16 ወርሒ 9 2022 ዝገዛእኽዎ ከዓኒ ከምኡ እቲ ማርኬት ናተይ ክሳብ ሎሚ ኣሎ ሒዘዮ እቲ ናተይ። ብርግጽ ኣብዞም ማርኬታት እዚአን ብድሕሪት ዝገዛእኽዎ ብድሕሪኡ ዝሸጥክዎ ኣሎ። ምኽንያቱ ስለምንታይ እዚ ናይ ነዊሕ ዓመት ሒዘዮ ኣለኹ ማለት እዩ፣ ንሰለስተ ንኣርባዕተ ዓመት። ምኽንያቱ ታሕቲ እንከሎ እቲ ማርኬት ስለ ዝገዛእኽዎ ንመጻኢ ከዓ እቲ ማርኬት ስለ ዝዓቢ እቲ ብርክታት ሒዘዮ ኣለኹ ማለት እዩ። እቲ ናተይ ገምጋም ናይቲ ብርኪ እዚ ፐርሰንት ገና ኣይበጽሖን ዘሎ እቲ ኣነ ደልየዮ ዘለኹ። ስለዚ እዚ ብርኪ እዚ ደሸጥክዎ ዘለኹ። እቲ ከምዚ ዓይነት ስትራቴጂ ወይ ከምዚ ዓይነት እንድሕር ደኣ ተዘይሃሊካ ውፅኢታዊ ዝኾነ፣ ብፍላይ ከዓ ንነዊሕ ግዜ ውፅኢታዊ ዝኾነ ኣብ ስቶክ ማርኬት ክትዕወት ወይ ክተምፅእ ኣይትኽእልን ኢኻ። እንታይ የድልየና? ሶኒ ሶሉስ ናይ ምሻጥ ግዜ፣ ረቡዕን ሓሙስን ናይ፣ ይቕሬታ፣ ሶኒን ሶሉስን ናይ ምግዛእ ግዜ፣ ረቡዕን ሓሙስን ከዓ ናይ ምሻጥ ግዜ። ዓርቢ ከዓ ዝኾነ ዓይነት ውሳነ ከይወሰንካ እታ መዓልቲ እቲ ማርኬት ጥራይ ብኦባኽትን ወይ ከዓኒ ክትዕዘቦ ጥራይ ኣለካ ማለት እዩ። እንድሕር ደኣ ሓገዝ ዘድልየኩም እንተኾይኑ፣ እንድሕር ደኣ ጥብቕ ኢልኩም ክትፈልጡ እንድሕር ደኣ ትደልዩ ተኾንኩም ናተይ ዌብሳይት ኣለኒ። ኣብቲ ዌብሳይት ኣቲኹም 49 ዶላር እዩ። 49 ዶላር ጌርካ ነዊሕ ግዜ ዝኸይድ ፍልጠት ምሳኻ ተሸኪምካዮ ትኸይድ፣ ሒዝካዮ ዓወት ከምጻልካ ዝኽእል እሞ ኮንታክት ግበሩኒ፣ ኣብኡ ከይድኩም ቆጸራ ሕዙ። ብድሕሪኡ እቲ ፕላን ብፍላይ ኢንቨስቲር እንትገብሩ ገንዘብኩም ሰባት ወይ ከዓ ኢንቨስቲር ክትገብሩ ትሓስቡ ሰባት እዛ ቪድዮ ንዓኹም እያ ብፍሉይ ማለት እዩ። እቲኦም ገና ኣብ ኢንቨስትመንት ዘይሓሰብኩም ዘለኹም ከዓ ብርግጽ ንስኹም ክሳብ መወዳእታ ትከታተልዋን ክትርእይዋ ኣለኩም፣ ምኽንያቱ ናብቲ ሓሳብ ንክትመፁ ማለት እዩ። ቻት ገይረ ክሳይ ገይረዮ ኣለኹ፣ ክሳብ መወዳእታ ተኸታተልዋ። ርግጸኛ እየ ድኾነ ንዓኹም ንጹር ስእሊ ሒዝኩም ኣብቲ ማርኬት ንክትጓዓዙ ማለት እዩ። ኣብ ካልእ ብኻልእ ክሳብ ንራኸብ ሓውኹም ግርማይ።